بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? السلام عليكم ورحمة الله وبركاته. ኣብ ዘለኹሞ ቦታ ኩላትኩም ምስ ሙሉእ ጥዕናን ምስ ሙሉእ ኢማንን ክትነብሩ ትምነየልኩም ማለት እዩ። ሎም መዓልቲ እውን ሰሙናዊ መደብና ከምቲ ልሙድ ብዛዕባ ሩቅያ ሸርዕያ ኣብ ትሕቲ ዝብል ኣርእስቲ መፂና ኣለና ማለት እዩ ኣብ ግዜና። ሎሚ እውን ምሳይ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ፣ እንኳዕ ደሓን መጻኻ። ፋይዳ ዘለዎ ኢንሻላህ ተዓላ በርናምጅ ወይ ፕሮግራም ይኹን ያ ረብል ዓለሚን ኢንሻላህ። ብኢዝኒላህ ኢንሻላህ። እንኳዕ ደሓን መጻኻ ኣቡ ሓኒፋ። ብጣዕሚ ነመስግነካ መጀመርያ ነዚ ብተኸታታሊ ተቕርቦ ዘለኻ ማለት እዩ። ብስመይን ብስም ቴሌቪዥን ሰላም ከምኡ እውን ክቡራት ሰማዕቲ ብጣዕሚ ነመስግነካ። ኣቡ ሓኒፋ እንኳዕ ደሓን መጻኻ እናበልኩ፣ ዝሓለፈ ግዜ ትዝክር እንድሕር ኮንካ፣ ቅድሚ ክልተ ገለ ሰሙን ይኸውን ብዛዕባ ተመክሮት ናትካ ማለት ወይ ከመይ ኢልካ ጀሚርካ ኣብ ሩቅያ ሸርዕያ ዝብል ኣርእስቲ ልዒልና ነርና። ግን ንዓኣ ከይወዳእና ሓንቲ ክፋል ጌርና ክንምለሰኩም ኢና ኣብ ካልእ ግዜ እውን ኢልና፣ ግን ኣጋጣሚ ናብ ካልእ ሰጊርና ነርና። ሕጂ ነታ ጉዳይ ብፍላይ ድማ ኣብቲ ተመክሮ ናትካ ኣብ ሩቅያ ዝነበረ ሓደ ሓደ ምስቶም ሕሙማት ዝነበሩ ኩነታት ዘጋጠመካ ኣብ ሆስፒታል ሰራሕተኛ ዝነበረት፣ ከምኡ ናብ ገዛ ከም ሰብኣይ ኮይኑ ዝመጻ ነበረ። ከምዚ ዓይነት ዝኣመሰለ ክልተ ኣብነታት ሂብካና ነርካ እሞ ዳርጋ ኣይጸገምናን ክንብል ንኽእል ማለት እዩ። ብዙሕ ክትህበና ካብቲ ዝሓለፈ ታሪኻት ብጣዕሚ ንትምነይ። ስለዚ ሕጂ ናይ ሎሚ ምናልባት ምስ ሩቅያ ሸርዕያ ዘለካ ተመክሮ እንድዩ ብዙሕ ሰብ ክሰምዖ ደሊ። ካብቲ ዝሓለፈ ግዜ ፍልይ ዝበለ ምናልባት ብጣዕሚ ኣገራሚ ዝኾነ ትብሎ ነገራት ዝረኸብካዮ ወይ ከዓ ቅድሚ ሕጂ እውን ዘየበልካዮ ከለኻ ዘይሰማዕካዮ ግን ምስቲ ሩቅያ ሸርዕያ ምስ ዝፈለጥካዮ ነገራት እንታይ እዩ፣ እንታይ ይኸውን? ብጣዕሚ ዘገረመካ ንዓኻን ዘደነቐካን ካልእ ከዓ እቲ ሩቅያ ሸርዕያስ ማዕረ ክንደይ ዓብዪ እንተኣሽሙ ምዃኑ ኣብ ተግባር ክትሪኦ ከለኻ ምስቶም ሕሙማት ማለት እዩ ማዕረ ክንደይ መድሃኒት ምዃኑ ከዓ እቲ ዕቤት ናቱ ክረኣየካ ክእል ማለት እዩ ብተግባር ክትሪኦ ከለኻ። ስለዚ ብዛዕባ እዚ እንታይ ክትብለና ትኽእል? الحمد لله والصلاة والسلام على رسول الله وعلى آله وصحبه ومن والاه. ዳርጋ 28 ዓመት ተኻየደ ነገር። ኣብ ሩቅያ ሸርዕያ ማለት እዩ እዚ። 28 ኣብ ሩቅያ ሸርዕያ ጥራሕ። ኣብ ናይ ሩቅያ ሸርዕያ። ብዙሕ እቲ ያኒ ዛንታታት ወይ ድማ እቲ ያኒ ብናይ ተመክሮ ከምቲ ዝበልካዮ ያኒ ተረኸበ ነገራት። ግን ካብዚ ኩሉ ከምዛ ዝበልካያ ሓደ ሓደ ኣለዎ ብለካስ ዘይርሳዕ ገለ። ኣነ ኣብቲ ፈለማ ኣደምሶን፣ ጠብዓን ኣነ ትምህርቲ ናተይ ናይ እንታይ ዝበሃል ናይ ሳይኮሎጂ እዩ ነይሩ። ሳይኮሎጂ መሃር ነይረ። ሳይኮሎጂ ክትብል እንከለኻ ማለት እዩ ናይ ስነ ኣእምራዊ ትምህርቲ። መፅናዕቲ ማለት እዩ። መፅናዕቲ። እቲ ዘካይድ ነበርኩ ማለት እዩ። ንብዙሓት ሰባት ነዚ ናይ ሩቅያ ሸርዕያ ፅቡቅ ገይሮም ዘይፈለጥዎ ወይ ድማ እቲ መበገሲ ናቶም ጠይብ ሸርዓዊ ዘይኮነ ሰባት ኩሉ ግዜ እንታይ ይብሉኻ፣ መብዛሕትኡ እዚ ኣብ ናይ ሩቅያ ክግበር እንከሎ ዝረኣይ እቲ ኣክሽን ናይቶም ሰባት፣ እቲ መልሲ ግብሪ እዞም ሰባት እዚኣቶም ዘርእይዎ ሩቅያ እንዳተቐርአ እንከሎ ከንፈጥፍጡ እንከለዉ፣ ክበኽዩ፣ ከእውዩ፣ ነዚታት ሲ ንሓንሳብ ካብ ኣእምሮኦም ተበገሰ ነገር ክኸውን ኣይክእልን እዩ። ተጨኒቖም ስለ ዘለዉ እዞም ሰባት እዚኣቶም ብዙሕ ነገራት ተዓቢጡ ዘሎ ብውሽጢ እሞ እዞም ሰባት እዚኣቶም ዝኾነ ነገር ትንኪ ዘብሎም እሞ ከተንፍሱ እቲ ናይ ውሽጢ ዘሎ ሲ ብዝኾነ ከውፅኡ ድልየት ዝነበሮም እሞ ሩቅያ ምስ ተቐርአ እቲ ኩነታት ኮፍ ኣበሃህልኦም፣ እቲ ናይቲ እንታይ ዝበሃል ዘሎ፣ እቲ ንፋሳት ዘሎ ናይቲ ቦታ፣ እቲ እዋን እቲኣ ሲ እሱ ዶ ኾን ኣይከውንን ነዞም ሰባት እዚኣቶም ከምዚ ዝኣመሰለ ተግባራት ዘግብሮም ዝብሉ ብዙሓት ሰባት ኣለዉ። ብዝያዳ ብናይ ሳይንስ ዓይነት ዝብገስ ሰብ እንድሕር ኮይኑ፣ እቲ ናይ ሸርዒ፣ እቲ ናይ ቀደር ናይ ረብል ዓለሚን ስብሓን ወተዓላ ሲ፣ ያኒ ብዙሕ ኣስተረድኦ ዘይብሉ ሰብ እንድሕር ኮይኑ፣ እዛ ነገር እዚኣ መካትዒ ትኾኑ፣ ካትዓካ ይብለካ። እዚኢታት ሲ መብዛሕትኡ ናይ ኣእምሮ ጭንቂ ዘለዎም እዮም እዞም ሰባት እዚኣቶም ከምዚ ዝገብሩ ዘለዉ። ጠብዓን ኣብ ዝሓለፈ እውን ገሊፅና ነርና፣ ከረካ እንድሕር ኮይኑ ኣደምሶን ኢልና ኣሎ ሓደ ሓደ ነገራት ሙተዋህም። እዚ ሰብ እዚ ያኒ የብሉን፣ ላ ሸይጣን ኣይለኸፎ ወላ ጅኒ ይብሉ ወላ ዓይኒ ይብሉ። ግን እሱ ብዙሕ ምሕር ናይ ከምዚኢታት ዝሰምዕ ሰብ እዚ ሙምኪን እዛ ነገር እዚኣ ኣብ እቲ ሳብኮንሸስ ናቱ፣ ኣብ ዳሕረዋይ እንታይ ዝበሃል ናቱ ሓንጎሉ እዛ ነገር እዚኣ ኣቐሚጥዋ ስለ ዘለሲ፣ ሙምኪን ንሓንሳብ እዚ ሰብ እዚ በቲ ዝረኣዮ እዚ ነገር እዚ ፍዕለን ከርኢ ትርእዩ ማለት እዩ። ጠይብ፣ ናይ ክልተ ምሳሌ ክንህብ፣ ነዛ ነገር እዚኣ ክነብላ፣ ክነብርሃ ካብቲ ተመክሮ፣ ኣብቲ ተመክሮ ናተይ ዘበልኩ ማለት እዩ። ያኒ ኣደምሶ፣ ሙምኪን እዘን ዛንታታት እዚኣተን ነዊሑ እቲ ፕሮግራማት ናትና ዘኪርናየን ኣይዘከርኩወን ኣይፍለጥን እየ፣ ግን ዓለ ልዕሙም ምስዛ ናይ ሎማዓንቲ ዘላትና ትሕዝቶ ዝካየዳ ስለ ዝኾነ፣ እንሻላ ተዓላ ክልቲአን ክብል እየ፣ ክጠቕሰን እየ ማለት እዩ። ኣብቲ ፈለማ ከምቲ ዝበልኩኻ ሳይኮሎጂ ገለ ስለ ዝመሃር ዝነበርኩ እጽንዕ ነይረ። ጠይብ፣ ንዓይ ቁሩብ ትለ የብለኒ ነይሩ፣ የተሓሳስበኒ ነይሩ። ንባዕለይ ኣነ ቁርኣን እቐርእ፣ ጠይብ፣ ከም ዝበልናዮ ሰብ የንፈጥፍጥ፣ ይበኪ፣ ንሓንሳብ ፌን ተኸዱ፣ ንሓንሳብ ብኻልእ ድምፂ ዝዛረቡኻ፣ ካልእ ነገር መፂኡ ይዛረበካ ይብል። ኣነ ኣብቲ እዋን እቲ ሙምኪን ክሳብ ኣብዛ እዋን እዚኣ ሲ ሙምኪን ኣሎ እሕትማል ኣሎ፣ ያኒ ፕሮባቢሊቲ ሙምኪን ይኸውን እዚ ነገር እዚ ሲ ብናይ ሳይኮሎጂ ገለ በቲ ኣነ ዘጽንዖ ዘለኹስ ሙምኪን ክኸውን ይኽእል እዩ። ግን ንዓይ ፍዕልን እዚ ነገር እዚ ሓቂ ከም ምዃኑ ዘረጋግጽ ኣብ ህይወተይ ዝረኣኹዎ ማለት እዩ። ሓደ ሰፊር ናይ ሓንቲ ዓዲ ዓረብ፣ ያኒ ኣብ እንታይ ዝበሃል ኣብ ለንደን ዘሎ ሰፊር እዩ። ኣዕሩኽቱ፣ ጠይብ፣ ደዊሎምለይ። ሓደ ቀረባ ዝኾነ፣ ያኒ፣ ዓርኪ ናቱ ኢሉኒ፣ ኣቡ ሓኒፍ በጃኻ፣ ኩስቶ ወዲ ኩስቶ ዝበሃል ኣሎ። ጠይብ፣ እዚ ሰፊር እዩ ናይ ዓድና። ኤምባሲ። ኣብዘን ዝሓለፋ ክልተ ቀነሲ፣ ስብሓንላህ፣ ዘርእዮ ዘሎ ጠባይ፣ እዚ ሰብኣይ እዚ ሲሪየስ እዩ። ስሒቑ ይረኣይ፣ ያኒ ስሒቑ ይፈልጥ። ጠይብ፣ ወላ ግዜ ከማን የብሉ ምስቶም ሰራሕተኛ ኣብቲ እንታይ ዝበሃል ዘሎ፣ ኣብቲ ኤምባሲ ዘሎ ገለምታት ክዛረቦ። ግን ሓንቲ መዓልቲ በቃ ናብ ቆልዓ ተቐይሩ እዚ ሰብኣይ እዚ። እዚ ጠባያቱ። ነዚ ትኽትኾ፣ ነዚ ብሎ፣ ነዚ ስሕቕ፣ ዓዓ ይብል ገለመታት፣ ከመ ቆልዑት ገለመታት። ተገሪሞም እዞም ሰባት እዚኣቶም፣ እንታይ ደኣ ኮይኑ እዚ ሰብኣይ እዚ? ያኒ ዘይኣመሉ፣ ዘይጠባዩ፣ ምሻለካ ገለ። ጠይብ፣ ኸላስ፣ ተጸሊእዎ፣ ሓሚሙ ሰብኣይ ኢለ፣ ኣብ መንጎ ክልተ ቀነሲ እቲ ኩነታቱ ብጣዕሚ ከፊኡ። ኻላስ እንዳ ሓካይም ወሲዶሞ ናይ ሓንጎል ምርመራ ገይሮምሉ ናይ ዝዶ ናይ ዝዶ። ኣብ መጨረስትኡ እዞም ሰባት እዚኣቶም ኻላስ እዚ ከምዚአን እንድሕር ደኣ ቀፂሉ ከውፅዎ እዮም ካብታ ስራሕ። ጠይብ፣ እዚ ዓብዪ ኸሳራ እዩ ንዓኣቶም፣ ምሽ ንዕኡ ከይኮነሲ ንዓኣቶም ዓብዪ ኸሳራ። ለኣኑ ምሁር ዝኾነ ሰብ እዩ፣ ዳሕራይ ንነዊሕ ዓመታት ዘገልገለ ኣብዛ ቦታ እዚኣ። ከምዚ ዝኣመሰለ ሰብ ክኸደካ ገለሲ እንታይ እዩ ዝበሃል እዩ፣ ያኒ ዓብዪ ኸሳራ እዩ። ፈተገዲሶም ያኒ እቶም ሰባት ብለካስ ብኩሉ እንታይ እዩ ዝበሃል የብሉ ማለት እዩ። ያኒ ብኩሉ ሸነኻት እዛ ነገር እዚኣ ጠይብ መፍትሒ ክረኽቡላ። ሕጂ ነዚ ሓውና ድውልሉ ማለት እዩ፣ እዚ ዓርከይ ዝበልኩኻ ወይ ማለት እቲ ዝፈልጦ ሰብ፣ እሱ ናይ ሓደ መርከዝ ኢስላሚ፣ ናይ ሓደ ቦታ ናይ እስላም እንታይ ዝበሃል ዘካይድ ዝነበረ ኣቦ ወንበር እዩ፣ መመሓዳደሪ። ምስ ሓተትዎ ኢልዎም ኣነ ኣሎ ሰብ ዝፈልጦ ብዛዕባ ናይ ሩቅያ ገለ። ኻላስ ኢሎሞ ኻላስ ንፍትን። ሕጂ ድውለለይ እዚኣ እታ ሕካያ ከምዚኣ ከምዚኣ ብለኒ ማለት እዩ። ጠይብ ኢለዮ ኣነ ክኸዶ ኣይክእልን እየ። ኣነ ካብታ መክተብ ናተይ ይወፅእን ኢለ ኣነ ብዙሕ ብዞም ብዛት ያኒ ኣብ ከምዚታት ዘሎ ደረጃታት ገለመታት ብጣዕሚ እቲ ጠባያት ዘርእይዎ ገለመታት ሲ ያኒ ዘይትፈትዎ ኢኻ ንስኻ ብዕቤታ ብላዕሊ ገለ። ኣነ ፍታ መክተብ ይመፀኒ እየ፣ ኣህለን ወሳህለን። ጠይብ መዓስ መፀካ? ኣብ ዝጠዓሞ ንዑ። ጠይብ ሰዓት ክንደይ? ሰዓት ክንደይ ገለመታት መፁ። እቲ ሰብኣይ ዓልማኒ ባሕት ያ ኣደምሶን፣ እዚ ናይ ሃይማኖት ገለመታት ይብሉ ናይ ኣብ ሓሳባቱ የእትዎን እዩ። ጠይብ ሕጂ ይብለካስ ከምቶም ካልኦት ሰባት እዚ ሙምክን ኣብ ሓንጎሉ ነይራ ትኸውን እዛ ነገር እዚኣ ገለመታት ከተጨኒቑ ገለመታት ከምዚኣ ፅበይ ነይሩ ገለመታት ካይንብል ኣይኣምነሉን እዩ። ኣምን እዚ ኣንሲ ያኒ ፍዋስ ገለመታት ኣበደን። ነፂኡ ጠይብ ኮፍ ይብል ማለት እታ መክተብ ናተይ ንእሽተይ ሕጂ ጠማመት ገለመታት ንሱ ይነገርዎን ኣበደን ኣይነገሩ ነጊሮሞ ነይሮም እንተትኾን ይመፀን። ጠይብ እሳቶም ከም ገለ ኢሎም ላዊዞም ገለመታት ምፅኦሞ ማለት እዩ። ኮፍ ይብል ኣብታ ቅድሚ ንጠማመት ገለመታት ኢለ ሕፅር ኣቢሉ ንክስቶ ትፈልጦ ዲኻ ኢለዮ። ዋ ዋ ፈልጦ ገለመታት ኢለዮ። በል እሱ ደው ኢልለይ ኢለ ንክስቶ ወዲ ክስቶ ዝበሃል ሓሚሙ ፅሊእዎ ኣሎ ክንሰደልካ ኢና። ጠይብ ቁርኣን ትቐርኣ ኣሎ ፊለ ኣነ ቁርኣን እየ ዝቐርእ እዚኣ እታ እንታይ እዩ ዝበሃል ናተይ እታ ያኒ እቲ ዝገብሮ ኣነ እዚ እቲ ስርሐ ይበሎ። ጠይብ ፈቁርኣን ክቐርኣልካ ያኒ ላ ክትብለኒ ኢኻ ንሰሓሓብ ኢና ገለመታት ግዜ ክተጥፍእ ኢኻ መጨረስትኡ ክሕዙኻ እዮም እዞም ቦደገር ምሳኻ ዘሎ። ጠይብ ኣብዚኣ ክጭብጦኻ ክቐርኣልካ ቁርኣን ስሒቑ ኢልና ኻላስ ክንደይ ክወስድ ኢለ ኣላሁ ኣዕለም ክንደይ ይወስድ ያኒ። ኻላስ ኻላስ ሓራይ ገለመታት ኢሉ እሞ እንታይ ኢኻ ትገብር ገለመታት ቁርኣን ይቐርኣልካ። ኦኬ ጠይብ ቁርኣን ገለመታት ኻላስ ሓራይ ኢለዮ ማለት እዩ። በዚኣ ኮፍ ትብል ገለመታት እዚ ኢለ ኣዳልዮ ቁርኣን ይቐርእ። ያኒ ርብዒ ሰዓት ኣይከደትን ኣደምሶን ሰብኣይ ኣብ ተምላስ ንተምላስ ኮይኑ ቀዳማይ እታ ባድላ ተኸዲንዋ ዝነበረ ብዝወሓደ ሲ ሙምክን ናይ 5,000 6,000 ዶላር ገለመታት ትኾን እታ ባድላ ያኒ ከርሳሓስ ኢምፖሲብል። ዳሕራይ ድማ ያኒ ኣምባሳደር ኮይኑ ብለካሲ እንታይ ዝበሃል እዩ እቲ ናቱ ዘሎ ኣረኣእያ እንታይ ዝበሃል ሲ ብጣዕሚ ጥንቁቕ እዩ ምሽ ሰብኣይ ኣምሊሱ። ጠይብ ኻላስ እቲ መክተብ ናትና ኩሉ እንታይ ዝበሃል መሊዎ ተምላስ ንተምላስ ገለመታት። ዳሕራይ ኣብ እንታይ ዝበሃሉ ተደፊኡ ናብቲ ተምላስ ናቱ ተደፊኡ ኣብኡ ተደፊኡ የቆማጥዖ የብሎ ኣብ ጨጉሩ ዘሎ ገለመታት ፋሕፋሕ ኢሉ እታ ባድላ ናቱ ቅድም ቀዳም ቀዳም ያኒ ስብሓንላህ ጨናን ጨናት እንታይ ዝበሃል ኣብ ልዕሊኡ ከምዛ ቆልዓ ፋሕፋሕ ይብል ኣብቲ እንታይ ዝበሃል ኻላስ እዛ ነገር እዚኣ ሓቂ ከም ምዃና ጠይብ ኣብዛ እዋን እዚኣ ጠይብ ፍዕለን እንታይ ዝበሃል ኣሚኑ ማለት እዩ እቲ እንታይ ዝበሃል ድሕሪ ክንደይ ተለፋሊፉ እቲ ምስኡ ዝነበረ ያኒ እንታይ ዝበሃል ያኒ ወዚር ምስኡ ናቱ ዝነበረ እቲ ሓጋዚ እንታይ ዝበሃል ኦኬ። ንሕና እቲ ጅን እዋ እዋ ኣቢሉ እዋ እቲ ሒዝዎ ጅን ዘሎ እዋ። ተለፋሊፉ ጠይብ ኢሉ ሓማቱ እያ። ጠይብ ሓማቱ እያ ከምዚ ገይራ ከምዚ ገይራትሉ። ጠይብ ሕጂ እቲ ምስኡ ጠጠው ኢሉ ዝነበረ እቲ ፐርሰናል ድራይቨር ናቱ እቲ እንታይ ዝበሃል ናቱ እቲ ዘዋራይ መኪና ዝውር ማለት እዩ። እሱ ሓደ ድማ ሓደ ካብቶም ሴኩሪቲ ምስኡ ነይሩ ማለት እዩ። እዛ ነገር እዚኣ ሰብኣይ ዝዛረበላ ዘሎ በጀካ እቲ ዘዋራይ ተዘይኮይኑ እምበረ ካልእ ኣይፈልጣን እዩ። ኢሉ ሓማተይ ካብ እንታይ ዝበሃል ካብ ዓድና ክትመፅእ እያ ትቕበላ። ጠይብ ኤርፖርቶ ጠይብ፣ ንገዛ ትወስዳ። ኦኬ፣ ሕራይ እቲ ዘዋራ ይኸይድ ማለት እዩ። እታ ሰበይቲ ፍዕለን ኣብቲ እዋና ቢላ ማለት እዩ መፅያ። ጠይብ፣ ሒዝዋ ናብ ገዛ እንዳኸደ እንከሎ ኣብ ሓደ ቦታ እለየኒ ኢላቶ። ይኣልያ። እዛ ሰበይቲ እዚኣ ናብዛ ቦታ እዚኣ ሻንጣ ገለመታት ነይርዎ ማለት እዩ። እዚታት ኩሉ ሒዛቶ ኣትያ ናብታ ቦታ ማለት እዩ። ከይዳ ፍርቂ ሰዓት፣ ሰዓት ዝኸውን ገይራ ተመሊሳ፣ ኸላስ ውሰደኒ ገዛ ኢላቶ፣ ሒዝዋ ኸይድ ማለት እዩ። እዛ ቦታ እዚኣ ዝኸደታ ክንደይ ገይራ፣ እንታይ ገይራ ኣብቲ ገዛ እቲ ዝፈልጣ ሰብ የለን በጀካ፣ ያኒ፣ በጀካ። ጠይብ፣ እዚ ሰብኣይ እዚ ሽዑ ይላፋለፍ። እታ ሓማቱ ከምዚኣ ሽማ ኢሉ፣ እሳ ናብ ኮስቶ ዝኣመሰለ ሓደ ሱዳን ኢሉ፣ ከምዚኣ ቦታ ከይዳቶ፣ ከምዚ ኢሉ ተቋፂሮም ኣቢሉ፣ እዚኣተን ሂባቶ፣ እዚ ሂብዋ። ጠይብ፣ እዚ ፈውሲ እዚ ኣብቲ ብልዕኻ ምስ ገበረቶ፣ እሳ ከምዚ ኮይንካ። ያኒ፣ እሱ ይዛረብ ዘሎ፣ ከምዚ፣ ከምዚ፣ ከምዚ ኢለ እየ ተሰዲደ ቢለ ገለመታት። እዛ ነገር እዚኣ ሰብኣይ ይፈልጣን እዩ ኣበደን። ኣኑ፣ እዚ እዋን እዚ ዝበልና ኣብተን ክልተ ተቐነ፣ ምስ ሓንጎሉ የለን ሰብኣይ ዝገብሮ ዘሎ ይፈልጥ፣ ወላ ምስ ልቡ ዘሎ። ከምዚ ኢሉ ምስ ተላፈለፈ፣ እቲ ኣብታ ኩርናዕ ነይሩ ኢልኒ፣ ወላሂ እዛ ነገር እዚኣ ኢልኒ፣ ኣነ ንባዕለይ ረሲዐ እየ። ኣይተዛረብክዎን፣ ዝፈልጣ ሰብ የለን በጀካይ። ፍዕለን እዛ ቦታ እዚኣ ኣነ ካብ ኣይርፖርት ተቐቢላ ናብ ገዛ እንዳወሰድኩም ከለኹ ኣብ ኣብፅሐ እያ። ሰብኣይ ብድድ ኢሉ ሽዑ ተቢሉ ማለት እዩ። እቲ ምስኡ ዝነበረ ገዲፎ ገለመታት፣ ኸላስ ብድድ ኢሉ ተሲኡ ቢሉ፣ ኣበይ ኢና ዘለና? ኣበይ ኣለና? ጠይብ፣ ዳሕራይ ምስ ጠመቶ እቲ፣ እንታይ እዩ ዝበሃል፣ እቲ ተምላስ ናቱ ገለመታት፣ ጠብዓን ፈንፊኑ። ኣብኡ እንከሎ ግን ኢልኒ፣ እዘን እዚአን ዘምለስክዋን፣ ጠይብ፣ ቅድሚ ክልተ ቅነ በሊዐየን። ጠይብ፣ ቅድሚ ክልተ ቅነ በሊዐየን። ከመይ ገይረን ክሳብ ሕጂ ኣብ ከብደይ ቅንየን? ስብሓንላህ፣ ሽዑ ሓኪናሉ ማለት እዩ። ከምዚ፣ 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 ከምዚ ኮይኑ ገለመታት ኣምሲልና፣ ኣቢልናዮ፣ ነጊርናዮ፣ ኣቢልናዮ። ሰንቢዱ ሰብኣይ፣ ስብሓን፣ እንታይ ኣምፂእኒ ኣብዚ? መዓስ መፂአ? ከመይ ገይርና ኣብዚ? ከመይ ገይረ መፂአ? ለኣኑ ምስ ልቡ ይነበረን። እዚኣ ንዓይ ዘበለትኒ፣ ኣደምሶን፣ ፍዕለን እዚ ነገር እዚ ሲ ሓቂ ከም ምዃኑ፣ ከምቲ መብዛሕትኡ ሰብ ወይ ድማ ብዙሕ ሰብ ዝብለካ፣ ኣንታ ናይ እንታይ ዝበልካ ኣይኮን፣ ናይ ጭንቀት። ያኒ ተጨኒቖም ሰባት እዚኣቶም ገለመታት፣ ሳይኮሎጂካል ገለመታት ገለመታት ዝብሉ ሰባት እዚኣቶም፣ እዚኣ ፍዕለን ንዓይ ዝረጋገፅለይ። እታ ካልኣይቲ፣ ሓንቲ ቆልዓ፣ ሶማሊ እዮም፣ እቲ ኣቦኣ ዓርከይ እዩ። ብለይቲ ደዊሉለይ፣ ሰዓት 2 ናይ ለይቲ ክኸውን ኢሉኒ፣ ኮስቶ ጓለይሲ ተታሒዛ ኣቢላ ገለመታት ሙሉእ ለይቲ፣ ያኒ፣ ተካል እያ ኣቢላትና ኣሕዲራትና ገለመታት። ሰዓት 2 ናይ ለይቲ ኮይኑ ኣይደቀስና የበልና። ይሄ እንታይ ኮይና? ጠይብ፣ ያኒ ከምዚ፣ ከምዚ፣ ከምዚ ዝገብር ኣሎ ማለት እቲ ናይ ምልክታት ንሕና ንፈልጦ ማለት እዩ፣ ብዛዕባ ናይ ሓደ ሰብ እንድሕር ደኣ ሸይጣን ገለመታት ለኺፍዎ። ሕጂ ኣታካ እታ ሓንቲ ሕቶ ዝመፀት ያኒ ኣብቲ እዋን እቲ ብሓንጎለይ ኢለዮ፣ መን ኣሎ ምሳኻ? ኢልኒ፣ ኣነ ሓወይን። ሓውኻ መን? ሓወይ ኮስቶ ይበሃል። እዚ ዳርጋ 400 ኪሎ፣ እንታይ ዝበሃል እዮም፣ ያኒ፣ ርሒቖም እዮም ዝነብሩ ካብታ ከተማና። ኦኬ፣ እሱ ምሳኻ እሞ ምሳኻ ድዩ ኣምስዩ? ካብ ፈለማ ገለመታት ኢለዮ፣ እወኒ። መን ኣሎ ምስኡ? ወደይ፣ ወዱ ኣሎ ምስኡ ገለመታት ኢልኒ። ሕጂ እታ ኣካ ናበይ ከይደ ማለት እዩ? እዛ ጓል ከሕፅይዋ ደልዮም። ጠይብ፣ ሙምኪን ኣይተቐበለቶም፣ ብኸምኡ እዩ ገለመታት ዝኸውን። ገለ ኢለ። ኦኬ፣ ሙምኪን እዚኣ እታ ሓንቲ ተፍሲር ኢለ፣ ኻላስ እሞ ኣይተብል፣ ኣይትሸገር። ሕጂ ሰዓት 2 ይመጻካኒ ወላ ንስኻ ኣይትመጻንን ኢኻ፣ ለኣኖ እንታይ ዝበሃል ኣይኮነ፣ እዚ እዋን ናይ እንታይ ዝበሃል ኣይኮነ ኢለዮ፣ ኻላስ ግደፍዋ ንስኻትኩም። ገለ እሞ ተእዊ ያላ ገለመታት ኢለዮ፣ ኣካቢብኩማ ስለ ዘለኹም፣ እዚ ነገር እዚ መመሊስኩም ተብልዎ ኣለኹም። ጠይብ፣ ፈዲሕኩም ንስኻትኩም እንታይ እያ ትኸውን ገለመታት፣ ፌልዮ በጃኻ። ጠይብ፣ ግደፍዋ፣ ትደቅስ፣ ትዕርፍ፣ ንስኻትኩም እውን ኻላስ ሸለል እንድሕር ኢልኩሞ ነዚ ነገር እዚ ዝግ ክብል እዩ፣ ክዝሕል እዩ። እቲ ዘየለዎ መመሊስኩም ክተብልዎ ኢኹም፣ ተካፍእዎ ኢኹም ነቲ ነገር፣ ግደፍዋ። ኻላስ መዓስ ንራኸብ? ናይ ንጎ ንራኸብ ኢልና ተባሂልና ማለት እዩ። ሒዝዋ መፅእ እታ ጓሉ። ሕጂ፣ ብፍርሓት ዝኣክል ወይ ተሻቒሎም ድዮም? ኩሎም እቶም ስድራ ቤት መፂኦም ማለት እዩ። ኣሕዋታ፣ ኣሓታ፣ ኣዲኣ፣ ኣቦኣ፣ ሓወቦኣ፣ ገለመታት ኩላቶም መፂኦም። ሕጂ እዛ ቆልዓ እዚኣ ኣነ ካብ እንታይ ዝበሃል፣ ካብ ንእሽተይ እፈልጣ እየ። ያኒ፣ ኣብቲ ገዝኦም እንዳኸድኩ ወይ እንታይ ዝበሃል። ፈይብላን ናይ ከምዚታት እንታይ ዝበሃል የብላን። ኦኬ፣ ሕጂ፣ ኸላስ፣ ቁርኣን ንቐርኣላ ገለመታት ተባሂልና ማለት እዩ። ቀርእ ቁርኣን ኣብተን ልክዕ ንሕና እንታይ ዝበሃል ንብለን ንፅበየን ኣለዋ ኣያት ሙዓየና፣ ኣደምሶን፣ እዚ ናይ ተመክሮ ትወስዶ ማለት እዩ። ኣብኣተን ዝኾነ ዓይነት ዘለዎ ናይ ግድን ኣብዚኣ ክንቀሳቐስ እዩ፣ ክርህፅ እዩ፣ ከንፈጥፍጥ እዩ፣ ክነብዕ እዩ፣ ክበኪ እዩ፣ ክንቀሳቐስ እዩ። ሓደ ምልክት ከርኢ ካብዛ ኣያ እዚኣ ንስኻ ትቐርእ ትቐርእ ኣብዚኣ ትፅበዮ ማለት እዩ፣ ወይ ተስተባህለሉ። ጠይብ፣ ተንቀሳቒሱን ትንቀሳቐስን። ትቐርእ ኣብቲ ናይ ስሕር ገልመታት ክኸውን ከሎ ከምኡ፣ ኣብቲ ናይ ጅኒ ዘለዎም ገልመታት እንድሕር ኮይኑ ድማ ኣለዎ ኣያት ሙዓየን እዚኣተን፣ ያኒ፣ ኩሉ ግዜ ይህብላ ማለት እዩ፣ የንቀሳቕስኦ ነቲ ውሽጢ ዘሎ። ኣብኣተን ክበፅሕ እንከለኹ እዛ ቆልዓ ተንፈጥፍጥ፣ ትበኪ፣ ተብል፣ ተእዊ። ጠይብ፣ እኸይድ። ጠይብ፣ ግን በቲ ጠማመታ ኣብቲ ፈለማ ምስ ረኣኽዋ እዚኣ ዋላ ሓንቲ ከም ዘይብላ ኣነ ቢለ፣ ያኒ፣ ቁርብ ትለይ ቢለ፣ ያኒ፣ ከምዚ፣ ያኒ፣ ምሽ ተረጋጊፀ፣ ያኒ፣ የብላን እየ ዝብል ዘለኹ ኣነ ክሳብ ኣብታ እዋን እቲኣ። ግን ኣብተን ዝፅበየን እዋን፣ ጠይብ፣ ትንቀሳቐስ ኣላ እዛ ቆልዓ፣ ትበኪ፣ ትብል ገለመታት። ዳሕራይ ኸላስ ውፁ ውፁ ገለመታት ኢለዮም ንኩላቶም ማለት እዩ። ሓደ ሓዋ ኣሎ፣ መተዓቢታ እዩ፣ እሱ እቲ እንታይ ዝበሃል፣ ያኒ፣ ደርጋ እንታይ ዝበሃል፣ እቶም ዝቐርቡ ማለት እዩ። ንስኻ ፅናሕ፣ እቶም ስድራ ቤት ኩላቶም ይውፁ ገለመታት ኢሎም ማለት እዩ፣ ወፂኦም። ሕጂ ኢለያ ነታ ጓል ሓንቲ ከም ዘይብል ክፈልጥ እዩ። ጠይብ፣ ኣቦኺ ይኣምነኒ እዩ ኣነ 100 ካብ 100። ሕጂ ስሕብ ኣቢለ እዛ ጓልካ ዋላ ሓንቲ ይብላን ገለመታት ኢለዮ። ጠይብ፣ ተወዲኣ እታ ነገር ኩላ። ካብ ሕጂ እኒኦ ከም ዘለኪ ኣይርእየኪን እቲ እንታይ ዝበሃል። ግን እንታይ እታ ሽግርኪ? ንገርኒ፣ እንድሕር ደኣ ኣነ ክፈትሖ ክእል እንድሕር ኮይነ እዚ ሽግር እዚስ፣ ያኒ ክፍትን። በኽያ ኢላትኒ፣ ንዓይ ከሕፅዩኒ ደልዮም ነቲ ወዲ ሓወበይ፣ እቲ ወዲ ሓወበይ መተዓቢተይ ስለ ዝኾነ ከም ሓወይ እዩ ዝሪኦ እምበረይ ኣነ ክቕበሎ ኣይክእልን እየ ከም፣ እንታይ ዝበሃል፣ ከም ሰብኣያ። ኢላትኒ ማለት እዩ። እሞ ዘይትዛረብ እየ ነቦኺ። ላ ኣቦይ፣ እንታይ ዝበሃል፣ ኣብ ስድራ ቤትና ኣለና፣ እቲ ናትና ዘሎ ጥባይ። ጠይብ፣ ደቁ በጀካ ደቂ ሓወቦ እንተዘይኮይኑ ካልእ ኣይምርዓዋን እየን። ካብ ደገ ይምርዓዋን እየን። ኩላተን እተን ኣሕዋተይ ኢላትኒ፣ ነደቂ ሓወቦን እዩ ኣመርዒወን። ብኸምኡ ዝኣክል እዚ፣ ኣነ እታ መጨረስታ ተሪፈ ዘለኹ ገዛና፣ እሱ ድማ እቲ ወዲ ሓወቦይ ድማ እቲ መጨረስታ ንኻልእ እንታይ ዝበሃል። ጠይብ፣ ፈኢላትኒ ግን ኣነ ኣይቅበሎን እየ ነዚ። መርዓ ድማ፣ ረብል ዓለሚን ስብሓነ ወተዓላ ብእንታይ ዝበሃል እዩ ገይርዎ ማለት እዩ፣ ብኸያር እዩ ገይርዎ ማለት እዩ፣ ብምርጫ እዩ ገይርዎ። ኣይመርዓውን ያኒ። ኦኬ። እዚኣ ኦኬ ፈሊጥናያ። ኣነ ኢለያ፣ ኸላስ፣ እንሻላ ተዓላ፣ ከምታ ዋዕዲ ዝኣተውኹ ዝዛረበ እየ ነቦኺ፣ ግን ኣነ ቁሩብ ትለይ ተዳናገረኒ ዘላሲ፣ ከመይ ጌርኪ ንስኺ እቲ፣ ያኒ፣ እዚ፣ ንስኺሲ ናብ ካልእ ሰብ ወሲዶምኺ ነይሮም እንተትኾኑስ፣ ኣታካ፣ እዚኣ ስሕሪ ኣለዋ፣ ዓይኒ ምታት ምበላ ነይሩ፣ ምበለኪ ነይሩ፣ ወይ ድማ ምበሎም ነይሩ። ከመይ ጌርኪ ንስኺስ ንዓይ ማዕረ ዳናገርክኒ፣ ያኒ፣ ኣብተን እንታይ እዩ ዝበሃል፣ ኣብተን ኣያት ክበጽሕ እንከለኹ። ሕጂ ዘኪራትኒ ንሳ ኢላትኒ። ኣቡ ሓኒፋ፣ ከመይ ጌርኪ፣ ኣብሽር፣ ኣብሽር። ኣብተን ኣያት፣ ስሕር ከም ዘለካ ዓይነት ኮንኪ ትብል ኣብኣ ደው ኢልና ኣለና ማለት እዩ። ስለዚ ከመይ ኢላ እታ ጉዳይ ከመይ ምዃና ኣብ ዝቕጽል ክንሪኣ ኢና ማለት እዩ፣ ድሕሪ መሰጋገሪ። ስለዚ ክቡራት ተኸታተልቲ ምሳና ጽንሑ፣ ድሕሪ እዛ መሰጋገሪ ክንምለሰኩም ኢና። ሓዲስ መበል 22፣ ግዴታታት ጥራይ ብምፍጻም ጀና ምእታው ዶ ይከኣል? ኣቡ ዓብዱላህ ጃብር ኢብን ዓብዱላህ ኣልኣንሳሪ ረዲየላሁ ዐንሁማ ከም ዝበልዎ፣ ሓደ ሰብኣይ ንልኡኽ ናይ ኣላህ ግዴታ ዝኾኑ ሰላት ስግዳን እንተሰጊደ፣ ወርሒ ረመዳን እንተጸይመ፣ ሓላል ዝኾነ ዝተፈቐዱ ነገራት እንተፈጺመ፣ ሓራም ዝኾነ ካብ ክልኩል ዝኾኑ ነገራት እንተተኸልኪለ፣ ካብዚ ንላዕሊ ዝኾነ ነገር እንተዘይወሰኽኩ ጀና ይኣቱ ዶ ይመስለካ? ኢሉ ሓተቶም። ንሶም ድማ እወ በልዎ። ሙስሊም ዝመዝገቦ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። በዓል ደግያት ሓሰንን ደግያት በየነ በራኽን፣ እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳይ እውን ሕጂ ኣቡ ሓኒፋ ኣሎ። ኣሰላሙ ዓለይኩም ኣቡ ሓኒፋ። ያ ኣህለን ወሰህለን። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ያ ኣህለን ወሰህለን። ኣላህ ይሰልመካ ኣቡ ሓኒፋ። ድሕሪ መሰጋገሪ ተመሊስና ኣለና። እዛ ቆልዓ እዚኣ መቸም እቲ ትገብሮ ዝነበረት ምስቲ ናይ ስሕር ምልክታትን ምስቲ ናይ ከመይ ጌራ ተዋሂዳ ትኸይድ ነይራ ብፍላጥ እያ ትገብሮ ነይራ። እስኪ እታ ዛንታ ኣቢልካ ቀጽለልና እንሻኣላህ፣ እታ ዛንታ እንሻኣላህ። ኣብሽር እንሻኣላህ ተዓላ። ጠብዓን ኣበይ በጺሕና ማለት እዩ? ኢለያ ጠብዓን ንሳ ዋላ ሓንቲ እንታይ ዝበሃል ይብልክን። ጠይብ፣ ንዓይ ክተዳናግርኒ ይኮንክን፣ ያኒ በቲ ተመክሮ ናተይ እንታይ ዝበሃል ሲ፣ ያኒ ክማሚ ክእል እየ እቲ ሓቀኛ ዝኾነ ተግባራት ሓደ ሰብ ዝገብሮ ዘሎ ኣብዚ እዋን እዚስ ወይ ድማ ፈኢለያ፣ ኦኬ፣ ተሰማሚዕና ኣለና፣ ሓንቲ ይብልክን ንስኺ እውን፣ ኸላስ። ግን ንዓይሲ፣ ጠይብ፣ ከመይ ጌርኪ ኣፍታ፣ ያኒ፣ ሓደ ዓይነት ናይ ሓረካ፣ ሓደ ዓይነት ናይ እንቅስቕስና ክርኢ ዝጽበየላ ዝነበርኩ እዋንሲ፣ ኣብኣ እዚኢታት ኩሉ ልክዕ ድማኒ እቲ ያኒ ብዙሕ ተመክሮ ዘይብሉ ሰብ ነዛ ነገር እዚኣ ክሪኣ እንከሎ፣ ብርግግጽ እዚኣስ ሓደ ነገር ኣለዋ ዘብል ዓይነት ተግባራት ሲ ከመይ ጌርኪ ደኣልኪ እዚኢታት ግንመታት፣ ኣብቲ እዋን ድማ ምሽ ኣብ ዝኾነ ካብ ፈለማ ሓደ ሰብ ዘይፈልጥ ክምስል፣ ጠይብ፣ ወይ ድማ ከም ኣክተር ኮይኑ ኣክሽን ክገብር ገለመታት ካብ ፈለማ ሙምኪን በለ። ግን ንስኺ ያኒ ጽን ኢልኪ ትሰምዐኒ፣ ዳሕራይ ፍታ ቦታ ዝጽበያ ዘለኹ ምስ በጻሕና ድማ፣ በቃ ከመይ ጌርኪ ምስ በልኩዋ ኢላትኒ፣ ረሲዕካዮ እምበረይ። ኣነ ምስ ኣሞይ ነዊሕ ዝኸውን እዋናት ንሳ ሓሚማ ስለ ዝነበረት፣ ንሩቅያ ክትመጽእ እንከላ ናባኻ ኮይኑ ወይ ናብ ካልኦት ክትከይድ እንከላ ሲ፣ ጠይብ፣ ኩሉ ግዜ መሳኒት ኾናስ ሒዛትኒ ትኸይድ ነይራ። ኢላትኒ ማዕረ ሓፊዘ እቲ ሓረካት ናይ ኣሞይ መዓስ እያ ልክዕ ኣብታ መሽኪዓትኒ ማለት እዩ እዛ ቆልዓ። ወላሂ ፍዕለን ያኒ እዚ ኩሉ ተብሉ ዝነበርኪ፣ ያኒ ትጥንቀቕሉ ዝነበርክን ትርእዮ ዝነበርክን ባርከስ ጠቒሙኪ ምውፅእ ኮይኑ ግን ኣቡ ሓኒፋ ኣብዚኣ ምናልባት እዛ ቆልዓ ሲ ኣቡ ሓኒፋ ምናልባት ምስዚ ትብላ ዘላ ሕጂ እታ ጓል ኮፍ ኢላ እንከላ፣ እቲ ንስኻ ክትቀርኣላ ከለኻ ስኒ ኣብ መንጎ እቲ እዚ ናይ ሓቂ ሩቅያ ዘድልዮ ድዩን ወይ ከዓ እሳ ተታሒዛ ድያ ዘላን ኣብ መንጎ እቲ እሳ ትገብሮ ዘላ ነቲ ጉዳይ ኣክት ትገብሮ ዘላ፣ ከመይ ጌርካ ክትፈልዮ ክኢልካ? ማለት ጸቢብ ተኣሽሙ እዩ ዘሎ፣ እቲ ምልክታት ትሪኦ ኣለኻ ብምሉኡ፣ ግን ከመይ ጌርካ ስኒ ንዓ ኮፍ ኢልካ ንበይናስ ኣይኮነን ክትብላ ከምዚ ርግጸኛ ኾንካ ክኢልካ ማለት እዩ። እንታይ ዓይነት ምልክታት ስለ ዝረኣኻ ኢኻ? ንሓንሳብ ሓታ ካብቲ እቲ ኣዘራርባ ናይቲ ሰብ ተበጊስካ። ጠይብ፣ እሱ እቲ ሰብ ሕጂ ኣለካ ሰብ፣ ንበሎ፣ ምሳሌ ኣደምሶን ቅርብ ኢሉ ክዛረበካ እንከሎ፣ ጠይብ፣ ኣነስ እንድዒ ይመስለኒ፣ ከምዚ ካይከውን፣ ኣነ ካልእ ዓይነት ናይ ኣፋውስ ፈቲነ፣ ግን ኣይኮነን፣ እቶም ደካትራ ክፈልጦ ይከኣሉን እቲ ናተይ ዘሎ ሽግር፣ ሙምኪን ቁርኣን ዶ ጠቕመኒ ክኸውን፣ እስኪ ቁርኣን እንተቐራእኩ ገለመታት ክብለካ እንከሎ ሓደ ሰብ ንበሎ ሕጂ፣ እዚ ሰብ እዚ ፍዕለን ያኒ ፍዕለን ተቢሉ ከም ዘሎ፣ ከምዚ ተሸጊሩ ከም ዘሎ ገለመታት ይርእየካ ማለት እዩ። ግን ያኒ ቆርፅ ኣቢሉ ከምዚ ኣላትኒ ይብለካ ንሱ። መብዛሕትኡ ኣብቲ ዘረባ መብዛሕትኦም ሰባት ሕጂ ምሻለካ ከምቲ ዓንተወይ ዝበልናዮ ኣብ ናይ ሳይኮሎጂ፣ ጠይብ፣ ንሳቶም ተዳልዮም ኣለዉ። ተዳልዮም እዮም መፂኦም ዘለዉ። ለካስ ኣነ ያኒ የሬት እዚ ኩሉ ንዓይ ዘሸግረኒ ዘሎ፣ ሕጂ ንበሎ ምሳሌ ኣደምሶን፣ ማዕለሽ፣ እንታይ ዝበሃል፣ እዛ ነገር እዚኣ ክነብርሃ ምእንታን። ሓደ ሰብ ኣይተዓወተን ኣብ ትምህርቱ፣ ኣይተዓወተን ኣብ ስርሑ፣ ኣይተዓወተን ኣብ ሓዳሩ። ጠይብ፣ ብዙሕ ዕንቅፋት ኣብ ህይወቱ። ግን እዚ ዕንቅፋት እዚ ከም፣ ያኒ፣ ብለካሲ ከምቲ ቀደር ናይ ረብል ዓለሚን ስብሓነ ወተዓላ እዩ። ጠብዓን ኣብዚ ዓለም እዚ በጀካ ቀደር፣ ያኒ፣ ረቢ ዝቀደሮን ረቢ ዝኸትቦን ዘይኮነ እምበር ዝኾነ ነገር ከም ዘየለ ንኣምን ኢና። ግን ብኣስባብ ናትካ ታራ ድማ እንታይ ዝበሃል ከሎ እዩ። ምርጫታት ድማ ረብል ዓለሚን ስብሓነ ወተዓላ ሂብካ እዩ። ንስኻ ኣብ ጌጋ፣ እንታይ ዝበሃል፣ እናፈለጥካ ክትኣቱ ከለኻ እኮ ረብል ዓለሚን እዩ ከቲቡለይ ትብሎን ኢኻ ንሓደ ሰብ። እዚ ናትካ ምርጫ እዩ። ረብል ዓለሚን ሂብካ ንስኻ ያኒ ክእለት ንክትመርጽ ጽቡቕን ሕማቕን። ኣለዉ ሰባት ብእንታይ ዝበሃሎም እዮም፣ ብጌጋ ናቶም እዮም ኣብዚ ዝበጽሑ። ያኒ ኣይተዓወተን ኣብ ትምህርቲ፣ እንታይ ዝበሃል፣ ዝጽንዕ ዝኣመሰለ ሰብ ኣይኮነን። ትምህርቲ ድማ ንኩሉ ሰብ ኣይኮነን። እዚኣ ሓንቲ ነገር ክንተኣማመነላ ኣለና። ኩላትና ትምኒት ኣለወና ኸውን። ኣነስ ከምዚ ተተማሃርኩ፣ ከምዚ ምበልኩ ገለመታት፣ ሓተ ኣብቶም ደቅና ክበጽሑ እንከሎ ምእንታን እቶም ኣቦታትን እቶም ስድራ ቤት ክርድኦም ምእንታን ንደቅኹም ሲ ጸቒጥኩም ናይ ግድን ዩኒቨርሲቲ ክትውድኡ ኣለኩም ገለመታት ክትብሎም ገለመታት ሲ፣ ወይ ድማ ከምኡ ኢልካ ክትትምነዮም እቶም ቆልዑት ናይ ግድን ኣይኮነን። ኩሉ ቆልዓ ሲ፣ ጠይብ፣ ኣብ ትምህርቲ ዝዕወትን ዘብልን። ወቲ ትምህርቲ ድማ ንኩሉ ይኮነን። እዚኣ ነገር እዚኣ ብህይወትና ትረኣያ። እቲ ትምኒት ናትና ንበይኑ እዩ፣ ግን እቲ ሪያሊቲ፣ እቲ ሓቂ ድማ እቲ ንበይኑ። ክውንነት ከዓ ንበይኑ። እቲ ክውንነት ንበይኑ። ሕጂ ኣለዉ ሰባት ብሰንኪ እንታይ ዝበሃል፣ ያኒ፣ ሙምኪን ትህኪት ናቶም ክኸውን ይኽእል፣ ብዝኾነ ኮይኑ ኣደምሶን። እዚ ሰብ እዚ እታ ሓንቲ ዝትምነያ ኣብዛ እዋን እዚኣ፣ ኣክንዲ ንስኻ ብድኽመትካ እኳ እዩ፣ ኣክንዲ ንስኻ ኢኻ ኣብዚ በፂሕካ ትብለኒሲ፣ ላ፣ ሓደ ዓይነት ናይ ነገር ኣሎ። ጠይብ፣ ዓንቂፉካ፣ ሓንኪሉካ፣ ስሒቡ፣ ሰሓሒቡ ቢሉ ገለመታት ኣብዚ ዝኣመሰለ ዘይምዕዋት ዘውደቐካ እኮ ሓደ ነገር ኣሎ ክትብለኒ፣ እዚኣ እንታይ ዝበሃል እያ ንዓይ? ያኒ ከምዚ ትምኒት እያ ንዓይ። የሬት ከምኡ ትብለኒ ብለካ ሓደ ሰብ። ጠይብ፣ ዝኸውን እዋ ኣይተዓወትኩን ኣብ ገለመታት፣ ያኺ ኣነ ሳቐይ ኣለኹ። ያኒ ኣነ ይመሲልኒ፣ ኣነ እኮ እዩ ብስንፈተይ ገለመታት። ላ፣ እስኻ እንድሕር ዳ ኢልካኒ፣ ላ፣ ላ፣ ጀን ኣሎ፣ ሸይጣን ኣሎ፣ ስሕር ገይሮምልካ እዮም። ዓይኒ እኮ እዩ ገለመታት ንዓኻ፣ እዚኣ እኮ፣ እዚኣ ደኣ ቤላ። እዚኣ ኩሉ ምተተምነያ ማለት እዩ። ሕጂ ካብዚኣ ተበጊሶም ሓቲ ኣብቲ ዘራርባ ናቶም ክዛረቡኻ እንከለዉ፣ ኣንታ ሓደ ነገር ኣሎ፣ ወላሂ እንድሕር ደኣ ክኢልካ እዛ ነገር እዚኣ ክተውፅኣለይ። ጠይብ፣ ኣንታ በጃኻ፣ ከምዛ እሳ እታ ብርግፅ እዚኣ እታ ሙሽክላ ናቶም ዘላ፣ እዚኣ እታ ዘላ ሽግሮም፣ እዚኣ ሓደ ሰብሲ፣ ስብሓንላህ፣ ከምቲ ናይ ዒሳ ዓለይሂ ሰላም ዝነበረ እቲ ኢድ ረብል ዓለሚን ስብሓነ ወተዓላ እቲ ተኣምር ዝሃቦ ማለት እዩ። ጠይብ፣ ነቲ ዕውር ድርዝ የብሎ፣ ይሓዊ፣ ጸማም ይሰምዕ፣ ዝሞተ ረብል ዓለሚን ያኒ ኣተስኣዮ ኢልዎ ብቁድረቱ ረብል ዓለሚን ስብሓነ ወተዓላ። ጠይብ፣ የተስኦ፣ እዚ ኩሉ ረብል ዓለሚን ስብሓነ ወተዓላ ዝሃቦ ክእለታት ከም ናይ ዒሳ ኢድ ዘለዎ ሰብ ክህልወና እንትምነ ንሕና። ከይድልካስ ድርዝ ዘብለካ እቲ መሻክል ናትካ ኩሉ ተወዲኡ ገለመታት። ሕጂ ካብዚ ተበጊሶም ሓታ እትዘራርብኦ ሓደ ሰብ ክትመዝኖ ከለኻ፣ ንስኻ ክትሪኦ ከለኻ ገለመታት። ጠይብ፣ ሃል ይኸውን ዶ? ኣነስ ኣይደልያን እየ፣ ያሬት ከማን የብለይን፣ ግን ደኣ እንተኾነት ገለመታት ኢሉ ክዛረበካ እንከሎ፣ እዚ ሰብ እዚ ፍዕለን እንታይ ዝበሃልኩም ምዃኑ፣ ያኒ፣ ተዳልዩ ከም ዘሎ እንታይ ዝበሃል የርእየካ ማለት እዩ። ሓደ ግን ቁርፅ ኣቢሉ ኣለኒ ሸይጣን። ጠይብ፣ ናብ ብዙሓት ከይደ፣ ናብ 100 ዝኾኑ ሩቅያ ዝገብሩ ገለመታት ከይደ ከውፅኡ ይከኣሉ ገለመታት። ካብታ ሞ ክነምፃልካ እዚ ሸይጣን እዚ። እሞ ከዓ ብደገ እቲ ሓደ ነእትወልካ እሞ ነውፅኦ፣ ካላስ ንስኻ ተብል፣ ክትቀሰን ምእንታን ይብልካን ክትብሎ ከለኻ ኣይብለካን፣ ኣይኣምነካን እዩ። ጠይብ፣ ኣለዉ፣ ሓታ ኣብቲ ኣዘራርባ ናቱ፣ ኣብቲ፣ ያኒ፣ ኩነታት ናቱ፣ ያኒ፣ ኮፍ ኣበሃህልኡ፣ ገለመታት ንስኻ ኣብቲ ተመክሮ ትወስዶ፣ ትዛረቦ ከለኻ፣ ገልጸካ እንከሎ ብዙሕ ነገራት ትወስዶ ኣሎ ማለት እዩ፣ ኣብቲ ሚዛን ናትካ ክተብል ከለኻ። ካብዚታት ወሲድካያ ማለት እዩ፣ ናይዛ ቆልዓ። እታ ትግርም እንታይ ዝበሃል ኣብዛ ሕካያ ዝሓከናያ ደምሰ። ፍታ ቆልዓ ኢላትኒ፣ ጠይብ፣ እስኻ ዋዕዳ ኣቲኻ። ኦኬ፣ ክሕግዘኪ እየ ኢልካኒ። እንታይ ክንገብር ኢና ሕጂ ምስ ኣቦይ ገለመታት ኢላትኒ ማለት እዩ። ኢለ ኻላስ ኣነ ከምታ ዝዋዕዲ ዝኣተኹኺ። ጠይብ፣ ኻላስ ኣይደልዮን ኢኺ፣ ኣይደልዮን ኢኺ፣ ኣይትምርዓውዮን ኢኺ ገለመታት ኢለያ ማለት እዩ። ኻላስ ኢለያ ሕጂ ኣነ ዓው ኢለ ክቐርእ እየ። ጠይብ፣ እስኺ እንታይ ዝበሃል ኣብሊ፣ ያኒ ከምቲ ትገብርዮ ዝነበርኪ ድምፅታት ገለመታት ግበሪ። ኻላስ ከም ዝወቕዓኪ ዘለኹ ገለመታት ኣነ ድማ ነዚ ጣውላ ጣዕጣዕ ገለመታት ከብሎ እዩ፣ ውፅእ ገለመታት ገለ። ኻላስ፣ ኻላስ፣ ሕራይ ኢላትኒ ማለት እዩ። ጠይብ፣ የላ እጥላዕ ሸይጣን ጅን፣ እጥላዕ፣ እጥላዕ። ሕጂ ኣቦኣ ጠብዓ ብደገ ሰምዕ ኣሎ። ጠይብ፣ እቶም ስድራ ቤት ገለመታት፣ ውይ፣ ገለመታት ኢሎም ሽዑ ኣቢሎም ማለት እዩ። ያኒ ተገዲሶም ሰምዑ ነይሮም። ኻላስ ብድል ኢላ እታ ቆልዓ ማለት እዩ። ኻላስ ኪዲ ገለመታት ኢለያ ከይዳ ኣቦኣ ሓቂፍዋ፣ ዋይ ጓለይ ገለመታት ኢሉ ማለት እዩ። ሕጂ ጠብዓን ከምታ ኣቐድም ኣቢላ ዘዘከረትኒ ኣሞኣ ነዊሕ ዝኾነ ሓሚማ ስለ ዝነበረት ሓፍቲ ነዚ ሰብኣይ፣ እዛ ሓፍቲ ድማ ምስኣ ትነብር። ኩላቶም ድማ ተሸጊሮም ነይሮም በቲ ኩነታት ናታ። ንጓል 40 ገለን ትኸውን እታ ሰበይቲ ኣብቲ እዋን እቲ ኣይተመርዓወትን፣ ያኒ ሓዳር ኣይገበረትን። ፈጓሉ ናይ ኣሞኣ፣ ያኒ ናይ ኣሞኣ ምሳሌ ኣብነት ስለ ዘሎ ብህይወቱ ከምኣ ክትከውን ኣይደልን እዩ። ፈነቲ ኣቦይ ማለት እዩ፣ ስማዕ፣ እቲ ሸይጣን ኣብዚ ዘሎ፣ ሸይጣን ኣነ ማለት እዩ፣ ምሽ ኣብኣ ዘሎ፣ ግን እቲ ሸይጣን ነዚ ኩነታት እዚታት ኩሉ ምፅዎ ዘሎ ገለመታት ማለት እዩ። ኣይወፅእን እዩ። ጠይብ፣ ያኒ ኣብዩ እስኻ እንድሕር ነዛ እንታይ እዩ ዝበሃል፣ ነዛ ጓልካ ነዚ ወዲ እዚ ክተምርዖ እንድሕር ኮንካ ኢሉኒ፣ ኻላስ እያ ከይምርዐዎ የብላ። ኢንሻላ ብዘይ ሓደር ትንበረለይ። ተጣዓይጠለይ፣ ተጣዓየለይ፣ ወይ ድማ እታ ጓለይ እምበር ኣነስ ኣይገድሰኒ፣ ኢንሻላ ኣይተመርዓወትን ኢሉኒ ማለት እዩ። ሽዑ ኢላ እቲ ጣዕጣዕ ገለመታት ኣቢልና ገለ ውፃእ ገለመታት ኢልና ማለት እዩ። ወፂኣ ሓቂፎማ ቢሎማ ገለመታት፣ ሓታ እቲ ሓወቦኣ ንባዕሉ ኢለ ኻላስ ኣኺ ኣይደልያን እያ። እቲ ሩቕያ ዝገብር ንሓንሳብ፣ ያኒ ብዙሕ እንታይ ዝበሃል ዘሎ ኾን ኣሎ። ንእግሪ መገድና ኣደምሶም። ኦኬ፣ ሕጂ ናይታ ምሳሌ ዝሃብና ኢልና ገሊኦም ኣለዉ። ያኒ በቃ፣ ኣነስ ሸይጣን ኣለኒ ገለመታት ኢሉ ዘብል ማለት እዩ። ዝኣምን ገለ። ሕጂ ትሪኦ ንስኻ ኣይተብሎን ኢኻ፣ ኣይትዳሃልን፣ ኣይብልካን ገለመታት ኣይትብሎን ኢኻ ነዚ ሰብ እዚ። ጠይብ፣ ተመክሮ ዘለካ ሰብ ገለመታት እንድሕር ኮንካ፣ እታ ቀንዲ ንዓኻ ተድልየካ ኣብዚኣ እዋን እዚ ሰብ እዚ፣ ጠይብ፣ ጥዑይ ክኸውን፣ ኻላስ ክጥዒ ማለት እዩ። ሕጂ ሙምኪን ንስኻ ቱጃሪ፣ ንስኻ ትኸይድ ምስኡ ኣብዛ እዋን እዚኣ፣ እወ ገለመታት፣ ምኳእ ካብ መዓስ ደኣሉ፣ ኣይ፣ እዚ ደኣ ከቢድ ደሓን፣ ኢንሻላ ተዓላ፣ ኣብሽር ኢኻ ገለመታት ኢልካ፣ ጠይብ፣ ኣቢልካ ኣሰናቢትካ ነዚ ሰብ እዚ፣ እሞ ከኣል ድዩ? ዋ፣ ከኣል እዩ፣ ደሓን ኣጆኻ፣ በስ ንስኻ እተን ነጥብታት ዝብለካ ጥራይ ንስኻ ሰዓበኒ ኢኻ ገለመታት ኢልካ ነዚ ሰብ እዚ፣ ሙምኪን ንሓንሳብ ተብሎ ማለት እዩ። ያኒ፣ ተባራትዖ። ተደቓቕሶ ወይ ድማ ተበራትዖ ነው። ጠይብ፣ ለኣኑ እዛ ዕንቅፋት እዚኣ ኣብቲ ናይ እንታይ ዝበሃል ሳብኮንሽስ ናቱ ኣላ። እዚኣ እንድሕር ደኣ ዘልዕለሉ፣ እንድሕር ደኣ ዘይሰኣነ፣ እንድሕር ዘይረኸበ፣ እዚ ሰብ እዚ ንመዋእሉ፣ ጠይብ፣ ደድሕሪ ሓደ ዘየለ ጎስት ንብሎ ማለት እዩ። ዘየለ እንታይ ዝበሃል፣ ክውልፎ እዩ እቲ ህይወቱ። ፈሳኻ ትብሎ፣ እዋ፣ እዋ፣ ኣሎ ገለ፣ ግን፣ ያኒ ክብድ ዝበለ እዩ ወይ ገለ እዩ፣ ከምዚ ኢልካ ገለመታት ሽዑ እዚኣ ኻላስ ተጣቢብካ ኣቢልካ ገለመታት፣ ጠይብ፣ ነዚ እንታይ ዝበሃል፣ ተብሎ ማለት እዩ፣ ተውፅኣሉ እቲ ዘየለ። ጠይብ፣ ከም ሓሳብ ጥራይ ኣብ ሓንጎሉ ዘሎ። ስብሓንላህ፣ ኣቡ ሓኒፋ፣ ምናልባት ምስዚኣ ትኸይድሲ ሓደ ቆልዓ፣ ንእሽተይ ቆልዓ እዩ። ኣብ እዝኑ ስኒ፣ ሃመማ ወይ ገለ ኣትይዎ። ሕጂ እቲ ሃመማ እትው ኢሉ ወፂኡ እዩ። ግን እቲ ቆልዓ ግን ኣሎ ኢሉ እዩ ኩሉ ግዜ ዝሓስብ። ሕጂ ብጣዕሚ ኻላስ ይሕሞ የብሎ ገለ። ናብ ዶክተር ወሲዶሞ፣ እቲ ዶክተር ሕጂ እቲ ጉዳይ ምስ ረኣዮ፣ ሓንቲ ነገር የለን ኣብቲ ውሽጢ ሪኦሞ ማለት እዩ። ግን ከመይ ገይሮም የእምንዎ እዚ ቆልዓ? ሕጂ እቲ ዶክተር እንታይ ኢሉ፣ ኤንወይ ኣምፅኦ ደሓን ኢሉ፣ ሃመማ ቀቲሉ ባዕሉ፣ ከይረኣዮ ከሎ ሃመማ ቀቲሉ ከምዚ ገይሩ፣ "ትሪኣ ኣለኻ፣ በቃ ኣውፂና፣ ኣውፂና" ኢሉ ከምዚ ገይሩ ሒዙ ኣውፂዎ። ሕጂ እቲ ቆልዓ ነቲ ሃመማ ርእይዎ ማለት እዩ። ምስ ረኣዮ ነቲ ሃመማ በቃ ወፂ ኢሉ ሓዊ እቲ ቆልዓ፣ ከምዚ ብተግባር ስለ ዝረኣዮ ማለት እዩ። ከምኡ ዓይነት ተመሳሳሊ ይመስል ማለት እዩ። ሕጂ ዲኻ እዚ ተጣቢቡ ማለት እዩ፣ እዚ ሓኪም እዚ። እዋ። እዚኣ ኣይውፅኣ ነይሩ ተትኾን እዛ ሃመማ ሕጂ። ጠይብ፣ ኸላስ ንመዋእሉ እዛ ሃመማ እዚኣ ብእንታይ ዝበሃል ኣላ ማለት እዩ፣ ትዋለድ ኣላ፣ ትፋረይ ኣላ። ቀቢላ ካሚላ ናይ ሃመማታት ጌርበታት ጌራትሉ ኣላ። ስብሓንላህ። በስ ኣቡ ሓኒፋ ሓንቲ ሓተካ ደልየ ነይረ ምስኣ፣ ምኽንያቱ ሕጂ ንስኻ ኣብቲ ናይ ሩቕያ እንዳበልካ ከለኻ፣ እዚ ናይ ሳይኮሎጂ ትምህርቲ ምውሳድካ ንዕኡ ክሕግዘኒ ኢልካ ዲኻ፣ ወይሲ ምስኡ ዝተሓሓዝ ነገር ስለ ዘሎ ዲኻ ነቲ ሳብጀክት መሪፅካዮ? ላላ፣ እቲ ሳይኮሎጂ እንታይ ዝበሃል ናተይ ካብ እንታይ ዝበሃል ዝነበረ ማለት እዩ፣ ድሌት ናይ ካብ ቆልዓ እንከለኹ፣ ቅድሚ ሩቕያ ማለት እዩ። ኦኬ። ቅድሚ ሩቕያ። ፈለማ ምፅእ ምስ በልኩ በሃል ጠበቓ ክኸውን፣ ናይ እንታይ ዝበሃል ናይ ሎው ገለ ክመሃር ኣይበልኩን፣ ኣይተዓወትኩን። ሽዑ እቲ ላንጉጅ፣ እቲ ቋንቋ ከቢድ ዝኣመሰለ ቋንቋ ክህልወካ ኣለዎ ገለመታት። ንዕኡ ንክትመሃር 3 4 ዓመት ግዜ ጠፍእ ኣሎ ገለመታት። ኸላስ ኣይከውንን ኢሎምኒ ማለት እዩ። እቲ እንታይ ዝበሃል። ጠይብ፣ እዛ ኣንጎሎ ተጠውየ ግን ኣልሓምዱሊላህ ብዙሕ ቢላትኒ ጠቒማትኒ ማለት እዩ። እቲ ናይ ሳይኮሎጂ፣ ኣነ እቲ ናይ ሳይኮሎጂ ብዝያዳ እንታይ ዝበሃል ዘበልክዎ ማለት እዩ፣ ምስቲ ናይ ዳዕዋ ዝካየድ ነገር ስለ ዝኾነ። ዳሕራይ ድማ ንዓባ፣ ያኒ ሓንቲ ካብተን ነገራት ንምንታይ እቲ ሩቅያ ኸላስ ኣቢለ ኣትሪረ ዝሓዝክዎ መስለካ ደምሶን? ከም ናይ ዳዕዋ ሕጂ እንዳ ብዙሕ ሰባት ኢኻ ትኣቱ። እንዳ ብዙሕ ሰባት ያኒ እንታይ ዝበሃል ትኣቱ ማለት እዩ። እዞም ሰባት እዚኦም ኣሚኖምኻ ኣቢሎምኻ ገለመታት ስብሓንላህ ገዞም ከእትወኻ እንከለዉ ልቦም ከፊቶም ያኒ ኣእምሮኦም እንታይ ዝበሃል ኣቢሎም እዮም ዝሰምዑኻ ኣብዚ እዋን እዚ ማለት እዩ። ንስኻ ጠብዓን ኸላስ ዕድል ተዋሃበካ ነዚኣቶም ሕጂ ላብ መስጊድ ኣይትረኽቦም፣ ዋላ ብኹጥባ ናይ ጅምዓት ኣይመፁኻ፣ ዋላ ናይ እንታይ ዝበሃል ኣይብሉኻ፣ ኣይከታተሉኻ ናይ ዝኾነ ዳዕዋ። እዚኣ ሓንቲ ካብተን ቀንዲ ነጥብታት ኣነ ባህ ኢላትኒ፣ ደስ ኢላትኒ ኣብቲ ናይ እንታይ ዝበሃል ኣብቲ እዋን እቲ ማለት እዩ፣ ምስቲ ናይ ንእስነት ዝነበረ ገለ ኸላስ ናይ ዳዕዋ። ወፍዕለን መብዛሕትኦም ሰባት ኣብ እዚኢታት ዝወድቁ ዝነበሩ ርሕቕ ኢሎም ዘለዉ ካብ እንታይ ዝበሃል እዮም፣ ካብ ዲኖም ወይ ድማ ካብ ያኒ ካብ ነቲ ዲን ኣብ ተግባር ዘውዕልዎ ሰባት ገለመታት ኣይኮኑን መብዛሕትኦም ሰባት። እዚኣ እታ ፉርሳ ዝነበረትኒ ማለት እዩ። ምስቲ ናይ ያኒ እቲ ናይ ሳይኮሎጂ እውን ብኸምኡ እየ ፈትየዮ፣ ብኸምኡ እዩ ነይሩ እቲ ምርጫ ናተይ። እዋ፣ መብዛሕትኡ ሰብ ተጋለጸ ይኸውን፣ ብፍላይ ነቲ ናይ ኣውሮፓ ናብራ ሰሓቢ ነገራት። ስለዚ ብኡ ከምኡ ተኣሽሙ ንዑ መሪፅካዮ ማለት እዩ። ግን ዓባይ ነገር እያ። ኣብ ብዙሓት ሰባት ከ ተቐይሩ ሰባት ኣለዉ ዶ? መሰለን ሕጂ ገለገለ እንታይ እዩ ሩቅያ ይቕይሮም እዩ። ዘይፈልጡ ዝነበሩ ኣብ ሕማቕ ገለመታት ምስ ኮኑ፣ እዚ ጉዳይ መሰጋጠሞም፣ እዚ ናይ ስሕር ድዩ ወይ ናይ ገለ ነገራት መሰጋጠሞም፣ ብድሕሪኡ ነቲ ዲን ፕራክቲካል ክገብርዎ ጅምሩ ማለት እዩ። ምኽንያቱ ክሕግዞም ስለ ዝፈለጡ ማለት እዩ። ዝተቐይሩ ሰባት ከሪኢኻ ዶ? ካብቲ ዘይነበሮ ካብ ታሕቲ ንላዕሊ ዝተቐይሩ ሰባት? መሊኦም። መሊኦም፣ መሊኦም፣ መሊኦም። ያኒ እቲ ናይ እንታይ ዝበሃል ኣይኮነን ደሲ፣ ስብሓንላህ፣ ካብኡ ተበጊሶም እውን ሓታ ናይ እንታይ ዝበሃል ሩቅያ ገለመታት ዝኣተዉ ሰባት እውን ኣለዉ። ሩቅያ ገለመታት። ጠይብ፣ ንባዕሎም እውን ያኒ ብለካስ እንታይ ዝበሃል ንኻልኦት ክሕግዙ፣ ንኻልኦት ከብሉ ተማሂሮም ኣብቲ እዋን እቲ፣ ያኒ ወይ ድማ ካብቲ ያኒ ተመክሮ ናይቲ ያኒ ዝነበረ ነፍቲ እዋን እቲ እንታይ ዝበሃል ያኒ ቀሲሞም ወይ ኣቢሎም፣ ጠይብ፣ ናብ ሩቅያ ተወጅሁ ከማን ብዙሓት ሰባት ኣለዉ። ግን ሓንቲ እዋን ያኒ ስብሓንላህ፣ እዚ በርና ስፍሕ ግፍሕ ኢሉ ተትነብር ኣብ እንታይ ዝበሃል ብዙሓት ሰባት ትበፅሕ፣ ብዙሓት ሰባት ምበሉልና ነይሮም። ያኒ ምደወሉልና፣ ያኒ ካብቶም ይምክን ቅድሚ ሕጂ ዝረኣኹዎም ናይ ያኒ ናይ ክንደይ ዓመታት ከካፍሉና ካብቲ ያኒ ስብሓን ጽልዋታት ኣብ እንታይ ዝበሃል ኣብ ህይወቶም ዝረኣይዎ ድሕሪ ሩቅያ። ሓደ ሰብ ከምዚ እንደ ገለ ገለመታት ከቢሉ ክዛረብ ኣይክእልን እዩ። ግን ሙምኪን ካልኦት ምመስከሩ ናይ ከምዚታት ስብሓን ኣላህ፣ ያኒ። ናይ ሓቂ፣ እዋ። ግን ያኒ ስብሓን ኣላህ፣ ከም ዝበልካዮ ንስኻ ብዙሓት ሰባት ኣለዉ፣ ሓታ ብጌጋ እንታይ ዝበሃል ዘበሉ፣ ያኒ እቲ ብናይ ሕክምና ገለሲ ብጌጋ ያኒ እቲ ዳይግኖስ ናቶም ወይ ድማ እቲ ተሽኺስ ናይቲ ሓላ ናቶም፣ ናይቲ ኩነታት ናቶም ሲ ብጌጋ ከምዚ እዩ፣ ከምዚ እዩ ተባሃሉ፣ ከም ማዕረ ካንሰር ኣለካ። ጠይብ፣ ናይ እንታይ ዝበሃል ብናይ ኤክስሬይ ተወሰደ ድዩ ብናይ ደም መርመራ ድዩ እዚ ካንሰር ኣለዎ ገለመታት ተባሂሎም ገለመታት ኣብ ዳርጋ ኣብ ከቢድ ሕክምና ገለመታት ዝኣተዉ ሰባት ግን ብሩቅያ ስብሓንላህ እዚታት ኩሉ ለኣኑ ከም ናይ እንታይ ዝበሃል ኣይነበረን ማለት እቲ ሕማም እቲ ሲ ፍዕለን ሜዲካሊ ዝኾነ ሕማም ኣይኮነን ነይሩ፣ ግን ምስዚታት ተተሓሓዘ ብዓይኒ ሰብ ዝመፀ ገለመታት ክኸውን ይኽእል እዩ። ስብሓንላህ እዚታት ኩሉ ዝኸደሎም ብዙሓት ሰባት ኣለዉ፣ ኣነ ብሂወተይ ዝረኣኹዎም ማለት እዩ። እወ እወ። እሞ ሕጂ ብድሕሪኡ ኣቡ ሓኒፋ ምናልባት ነዚ ጉዳይ ሕጂ ብዙሓት ሰባት ንምምሃር ይኹን ወይ ከዓ ብፍላይ ድማ ኣብቲ ሩቅያ ሸርዕያ ካልኦት ሩቋት ከምኡ እውን ሩቅያ ዝገብሩ ማለት ትድሪብ ገለመታት ኣብ ምሃብ ከምዚ ከዓ ኣየተኮርካን ካልኦት ከምኡ ንክወፁ? እወ ንገብር፣ ያኒ ስሕት ስሕት ኢልና እንታይ ዝበሃል ነብል ከምዚ ደው ናይ እንታይ ዝበሃል ክናር ከምዚ ናይ እንታይ ዝበሃል ነብል ማለት እዩ። ብዙሓት ድማ ለኣኑ እዚ ነገር እዚ ስብሓንላህ ኣብዘን ዝሓለፋ ምምክን 10 15 ዓመት ዳርጋ ዌል ኦርጋናይዝድ እንዳኾነ ኸይድ ኣለዎ። ያኒ እቲ እንታይ ዝበሃል ሲ እቲ ናይ ሩቅያ ምምክን ኣብ ሰብዓታት ብዙሕ ሰብ ኣይፈልጦን እዩ ነይሩ። ሰማንያታት ይዝከረኒ ኣነ ብሰማንያታት እንታይ ዝበሃል ናይ ሸክ ኣልዓምሪ ዝበሃል ነይሩ፣ መዲና እዩ። መዲና ሙነወራ። ናይ ሰብኣይ እዚ ሩቅያ ክገብር እንከሎ ሽዑ እዩ እቲ ኣብ ሰማንያታት እንታይ ዝበሃል ከምዚ ከም ካሴት ተመሊኡ። طيب الشيخ يتكلم مع الجن، شيطان، يعني ጅን ይዛረብ ኣሎ ሸክ። طيب እዚ ስብሓንላህ ካሴታት ናቱ ኣብ ሰማንያታት ይብል ነይሩ፣ ያኒ ተዘውቲሩ። ሽዑ ቁሩብ ትለይ ሰብ እንታይ ዝበሃል ክፈልጥ ጀሚሩ ማለት እዩ። ኣብ ተስዓታት ምስ በጻሕና ማሻኣላህ ተባረከላህ፣ طبعا ብዝያዳ እዚ ናይ ኢንተርነት እንታይ ዝበሃል ምስ ኣበለ፣ ያኒ ምስ ተዘርግሐ፣ በቃ እዚኢታት ሰብ ክፈልጦ ጀሚሩ ማለት እዩ። ሕጂ ብዘን 10 15 ዓመት ዝሓለፋ ኣለዋ እንታይ ዝበሃል ከምዚ ማሕበራት ገለመታት ይዕድሙኒ ማለት እዩ። በቲ ናይ እንታይ ዝበሃል በቲ ናይ ተመክሮ ኮይኑ በቲ ናይ እንታይ ዝበሃል ናይ ዝያዳ ፍልጠት ክኸውን ይኽእል እዩ። ፈንሳተፍ ያኒ ሓንሳብ። ጽቡቕ። እንሻኣላህ። ስለዚ ካልእ መቸም ብዙሕ ነገር ኣብዚ ናይ ሩቅያ ክወፅእ እውን ዘይከኣል እውን ክህልው ይኽእል። እቲ ሰብ ከም ምስጢር ስለ ዝኾነ ማለት እዩ። ልክዕ ሩቅያ ዝገብርን ሬሳ ዝሓፅብን ሓደ ይበሃል። ብዙሕ ነገር ሒዞም እዮም ዝኸዱ ማለት እዩ፣ ምስጢራት ስለ ዘሎ ነቲ ሰብ። ስለዚ እንሻኣላህ ኣቡ ሓኒፋ ምናልባት ሕጂ እኮ ግዜ ተወዲኣ ኣላ፣ እታ ግዜ ተወዲኣ ኣላ። እንሻኣላህ ዝመፅእ ዘሎ እውን ከምኡ፣ ብፍላይ ድማ ኣብዚ ምስቲ ካልኦት ሃይማኖታት ሕጂ ተሲኦም ዘለዉ ካልኦት ሃይማኖታት ኣለዉ፣ ሩቅያ ንገብር ኢና ዝብሉ ማለት ሩቅያ እውን ክትብሎ ይትኽእል ኢና፣ ግን ከምኡ ዓይነት መደብ ገይሮም ኣብ ከምኡ ኣድሂቡ እቲ ህዝቢ ናቶም ሓንጎሉ ኣብ ከምኡ ኣድሂቦሞ ኣለዎ ማለት እዮም። እስኪ ናይዚኣቶም ዝተፈላለየ ነገራት እንሻኣላህ ኣብ ዝመፅእ ዘሎ ግዜ ክንሪኦም፣ ከም ቆፀራ ክንሕዘሎም ሰማዕትና ማለት እዩ እንሻኣላህ። ባረከላሁ ፊክ። شكرا. جزاك الله خير. حياك الله. جزاك الله خيرا. آمين آمين إن شاء الله. شكرا أبو حنيفة، جزاك الله خيرا. ነቲ ክሳብ ሕጂ ምሳና ኮፍ ኢልካ ዘበልካ እንሻኣላህ። ስለዚ እንሻኣላህ ብዝመፅእ ዘሎ ግዜ ክንራኸብ ኢና። ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ከምታ ዝበልናዮ ቆፀራ ብዛዕባ ዝተፈላለየ ሃይማኖት ዝግበር ሩቅያ ምስቲ ናይ እስልምና ኣወዳዲርና ክንሪኦ ክንፍትን ኢና። ክሳብ ሽዑ ግን ደሓን ኩኑ። السلام عليكم ورحمة الله وبركاته.